ساعات شعات تكون لو كابسولو جينا اير تي في جينا ومسنادونا نفيلم مالنا زغبركم تعزبتنا كم يتمسيوم نيلو محمس 4 لكاتي استدالو هاغراونا هاغراون زيناتات حيزلكم قريبه زلخو ميكال حدغي نمكتالكم بخبرنا عدنكم فلماغن بقنت وتاتو فيلم ابي نوزوبا غدتي كاب تريتنا بسبز محلالو في حمامات مكلخال وفي كتابتي كيدالو حرستوت دبعات نتوسفو كرامات بحري ابرهم نمو على حياة عاري كايدلو ابي زوبا ما قلت عنا حزب نمو حاسات معي مربات كم تسلاسل تحبيل ابزيناتات وصاي سودوب سودان دبدا كوفيد 19 وجعت مكوصار تفاخسو سنه غلطا داك ما يتصلع وسين كستي موزامبيك نعطوات شبرا وين محرت كم زغبرا أمريكان روسيان بزحيز وافر وعنوت وأطوار نمدرا زختمال وعلكنا واحد كاسمال زرزر زينا أبنو زوبا غردتك أبطريتنا بسبز محلالو في حمامات بحافشة حمام مغلع عمالة بروسيل عدما فلاين مكلغال وفري كتاب الطريقي كيرالهم وكيليرنا عبدو ياسين زدالو تصبصاب فورتون عندهم بيت صحفت حرش ابنو صبا وردت كاب طريت نابسب زم حلالو في حمامات بحافشة مقلعن قول حي مسل حمام اندما بفلاين مقطع سفيح وفرخ تابت يكايدالهم حلافت بيت صحفت اتو تيدروس قبر مريم ابزها بحبريتام ابطلي بقع كابتن ادوغن كم برابعي كساب شوعي ورح نايمل اوز خصت حمام مقلع بفساس ما هتصنن قلع عشلن زتبكل ماي بمستاين سعر بمقابن زم حلالو في مخانو تغيسوم أبسمن إنسان كوردو زخل جودات لعل سلزخنا أتناي كتابة وفري كايد كم زول عرديوم. إذا حمام بروسيلوس سويك حمام ولا عنه بلو نابسب زي محلالف حمام منغي زي منتاي محلالف زي فالحس أبع بمستاي ويكا زي وحس متنخافات مس حمام كريز جمرة إنساسات بزجبر بقربتهم كحلف خيليو أبسبهم مساعته زمتوا سعبينات انتايو حدا تي كرتمات ناي عاداتات عند حقون ناي شوات مدفع خموز مساسله رسني قبل تقزب الرسني او ناي سبكري خيليو كورح طريق صورح حمله تشحن عسران ابتنو الزوباب استخايده مصنعتهم اما محدارات كبابي اندرايب انقرنم حواغو صليب قسطيم كارشمبلام درت عليبانين عدردن 25 سبات بت حمام تطقيعهم مصنحهم كفلت تخايل اللوم نزا حدقنيا حمام باقون موصاي دمام بيت صحفت حرشان وزوبا غردت مش انفر هابت انسسا زوبا غاش باركان ماكلاي بيت صحفت حلوات عنا انسسان بموحد عتب سقمتات يوسد كم زلو اتو تيدروس ابريهم قدامي سقمتي تي قمصو دم موسر مالتي نكرتي 236 بخلاي درجه خزكابلنات غونن غون خانتا قدامات كتابه اكاينا لنا كتابه زكرنا كتابه 50 شحن كبابي 56 شحن سوسان طلبغي ابزنو سان زبانا اب كل ما محتر كباتي كبابيتات كم زختابا غيرنا لنا مالتيو 30 زور وسدنا سقم تخانتايو مقصصار حمامات بفلا بزن حقو ناي حمام كلها افلطو حرستوت كب كم زبل مغبار حد ناي مقصصر استراتيجي سلو زغونه سلطناتات ودينا بت زكايد زلو فر خطابت ابتنو الزبا كاب زلوا لعل 280 شحط علي بقع زاقيت لعل 6 شحط صار حمام مقلع كم تختبان اتوفري قصل كم زلون طقيسو دمام غون لعل حدا شحاخ لابات صار حمام عبود كلب خم تختبو ان طيروم اتو تيدروس قبر مريم موداتام زلون قحات حبرتسب كم نمبال نلعل 140 شحارستوتن وننت طريتن بزعبه حمام قول حي اناسوم حمام مقلع نفري فروماين كالوتن غسغساتن استمروتاتن كمتخايده بمحبار حبرتسب زي فلح صبان بغبو زي بسله سغان كم مغاب كوطب كومون اب غزي حرس طريت زيد لمتنخافات كوغدن غبو مكلخل خودن اخلابات دما بسرعه كخطبو تلابيوم نابي كال زينا مسنشغم حرسو دبعاتن زوبا قروران تسفو كرامات بحري اب ربحهم نموعلب زكايرو حيال صعري زراتهم ولا كواب درجه موقال انتلو تسفوات مخانو غليصوم توما بصعو سراح محرس تصيمدم زلو حرستو نيرينا بزابو حبريتا كرامات بحري قدمي متاو زدلي مدلات سالا زغبرون زناب او وقتو سالا زجمرن اب اوانو كم ززرو بمتقاس بوحيز ستي غراوتون بسفيحو بمستايو قدمي حجي اب معلا زي وعلى غراوتي كم تزره اتي كونتات كمزي لون تغصلو
ربحو يورجام تكونتات كم زين تغطيلو دما ربح توتن كحفسو ليتن معالتن يسرحو كم زلو ابريهم توم حرسوت اسعيبهم كونتات زناب صبو سلازلو مهرتوم كساب بابي قفو زاتو صعروم قصالو مخانو حبيروم حلاف حرشابتينو زوباتو ادم صالح ابزهابو حوريتا لوم عمت العلي 3000 هكتار بلتوك تزريو صبو بغيلو كم زلو طريتون اوغل ستماين سعرن سلازرخبا كونتاتن زت امامن مخانو غليصوم منستر حرشا صار حرسوت كون مكبار ابتي كبابي نزرايو كوكبتا نمطفا ملعقمو اختيتو يسرح كم زلون بتوسخ حبيرو ابي زوبا ماكل طعنا حزبن موحاس اب زحلف عامت 4 نطفتات كم تسلاسل تحبيرو وكيليرنا يوناتان عبين زدالو زيناو صبصاب دانايت غبريوت كتوربا ابزوا ماكل طعنا حزبن موحاس اب 2020 اب كنكن نبسه صورات አገልግሎት ወሊድ ክትትል ድሕሪ ሕርሲ ጥዕና ፍርያምነት ክትትል ዕቤት ህፃናትን ስነ ምግብን ክታበት ምክልኻልን ፍወሳን ተመሓላለፍትን ዘይተመሓላለፍትን ሕማማት ምክልኻል ኮቪድ-19 ካልእን ዘጠቃልል አድማዒ ንጥፈታት ከም እተሰላሰለ ጨንፈር ሚኒስትር ጥዕና ሓቢሩ ኣብቲ ጨንፈር ሓላፊ አገልግሎት ጥዕና አቶ ዮሐንስ ጌሾ ኣብዝሃቦ ሓበሬታ ኣብ ዝሓለፈ ዓመት ልዕሊ 14000 ነፍሰ ጾራት ክንክን ቅድሚ ሕርሲ ክገብራ እንከለዋ 80 ሚእታዊት ካብኣተን ኣብ ትካል ጥዕና ከም እተገላገላ ከምኡውን ንህፃናት ብስሩዕ 11 ዓይነታት ክታበት ከም እተዋህበን እቲ ሸፈነ 98 ሚእታዊት ምንባሩን ብምጥቃስ ሸፈነ ክታበት ፀረ አንቅጽ ግና 99 ሚእታዊት ከም ዝነበረ ገሊጹ 12751 ህፃናት ብቁፅሪ ሳልሳይ دوز وسيدهم ولا مالتي بميتاوت كنرو خلينا 98 ميتاوت يزمثل مالتي ابز حلف عامتون ناي وفر كتابت ناي صار مننجايت نيرنا وي بانقص نبلو 99 ميتاوت كافتون خطو تحاسيهم جنبرو كم تخطبوا صبصابتنا حبر مالتي አቶ ዮሐንስ አስዒቡ ወለንታው መርመራ ካብ ዝገበሩ 23630 ዜጋታት 11 ሰባት ማለት 0.29 ሚእታዊት በኤችአይቪ ተለኺፎም ከም ዝጸንሑ ወለንታው መርመራ ካብ ዝገበራ ልዕሊ 14000 ነፍሰ ጾራት ድማ እቲ መልከፍቲ 0.6 ሚእታዊት ምንባሩ ብምሕባር እዚ ኣመጠን መልከፍቲ ተራእየ ምንቁልቋል ውጽኢት ምብራኽ ንቕሓትን ሜላታት ምክልኻልን ከም ዝኾነ ኣብሪሁም አብዞዋ ማእከል ነጸርተ ሓማምቲ ብዘካይዳ 10 ትካላት ጥዕና ከም ዘለዋ ካብ ትካል ጥዕና ርሒቐና ብዝርከብ ዓድታት ድማ እቲ አገልግሎት ብመንገዲ ዝሰልጠና 70 ዓዳውያን ሓካይም ከም ዝማላዝ ጠቕሳት ዮሐንስ መጠን ሕውየት ኣብ ሕሙማት ቲቢ 92 ሚእታዊት ከም ዘሎ ኣነጺሩ ቲቢ ንምጉዳል ዝካይዱ ብዙሕ ጻዕርታት ኣሎ ሓደ ካብኡ ምፍዋስን ቶም ሕሙማት እዩ ካልኣይ ጀሚሮም ዘቋረፁ ከይህሉ أناديكا أنسيكا ملحنتهم كم دوسوا مقبالي تخاتاتيكا نشدي سواء كيف قارص ملحنتهم أبزو أربعون تعناتك ملحنتهم كم دوسوا مقبالي من هذا كاب تعناتك رحيقهم بنوب سبات كألو نفياتهم كأز سلت أنا دكنسيو سبعة القناة دكنسيو لوانا جاءتن كابتهم كاب تعناتك رحيقهم ذلهم عام زي ولهم كن كساوسون جزء كيدن كنين أنكم زوحتو يكاتلو مالتي بزيكازي سرع كتتنن عدلا مدهانيتن تصادم شكوران ازمان كم زكايدن استمرو كم زوهابن بمحبار رخص العلواي سرعه مستنفاسن ندر سامبون اب تحت 5 عام زعدميهم هصانات غنينوم كابز ترايو حمامات منباروم غليصوم اب ጨንፈር ሚኒስትር ጥዕና ዞባ ማእከል ሓላፊ አሃዱ ከባቢያዊ ጥዕና አቶ አብርሃም በላይ ብግዱ كم زسرتو كبابيا وتريت بسفيح نمتتطاو بزتخايد ጻዕሪ እቲ ሸፈነ ኣብ ዓድታት 97 ሚእታዊት በፂሑ ከም ዘሎ ኣረዲኡም ኣብ ዞባ ማእከል ሓንቲ ሆስፒታል 3 ኮማዊ ሆስፒታላት 7 ማእከላት ጥዕናን 27 መደበራት ጥዕናን ብጠቕላላ 38 ትካላት ጥዕና ኣብ ንጡፍ ስራሕ ይርከባ مدبر تعنا فلفلن وزوبا هابرو تعنا نبرتا موحاز مسكنا بركتو تقبر كم زلا موياوانن تقلقلتن قليتهم حلافتا مدبر تعنا نرس سعيد علي يرينا بزهابو حابريتا اب كلتشن عشران تزل على وتيز تمزقبو مدب كتابة عدن هتساناتن مخانو تغيسو اتشافنا 9 ميتاوت كم زنبر عبريهم ابطا مدبر تعنا نايز تقلقلا نفس الصورات قطرون بعصرتو 5 ميتاوت عبيت كم زراي تنزبز حكاباتن دماك ادمي حرسين توحده 4 ጊዜ ኩነታት ጥዕናን ዝተኸታተላ ምዃነን ነርስ ስዒድ ወሲኹ ገሊጾም
መልከፍቲ ዓሶ ካብቲ ኣብ 2019 ዝነበሮ ብ700 ሚእታዊት ምንካዩ ሸፈነኮም ዝሰረቱ ከባቢያዊ ፅሬት ድማ ልዕሊ 95 ሚእታዊት ምብፅሑ መርያ ናይቲ ሰሪፁ ዘሎ ንቕሓት ከም ዝኾነ እውን ኣረዲኡ እዛ ካብ ከተማ ከረን 32 ኪሎ ሜትር ሸነኽ ምብራቕ ርሒቑ ኣብ ዝርከብ ምምሕዳር ከባቢ ፍልፍለ ዝተደኮነቱ መደበር ጥዕና ኣገልግሎት ክንክን ቅድምን ድሕርን ሕርሲ ቀዳማይ ረድኤት ፍወሳ ተመሓላለፍትን ዘይተመሓላለፍትን ሕማማት ከምኡ እውን ጥዕናዊ ምኽርን ማዕዳን ትህብ ምስ ዜናዊ መሰናዶ ኤርቲቪ ከም ዘለዎም ክቡራት ተዓዘብቲ ድሕሪ ዝሓፃር መሰጋገሪ ናግራዊ ዜናታት ሒዘኩም ለሰኩሜ ንምክታልኩም ክትቅፅሉ ደጊመ ብኽብሪ ዕድም كم يتنعكم كي برات عزبتي سلام كتالكم هزينينا نمسكن زينات نغطل سينا وطعي من قصدو بسودان عرقز متصزولو لبدا كوفيد عصوتو شعاتن مكوصار توفاقيسو نصنحنا من قصاص قراتاتن قطعتات محبرة من رحاقن كابلو ما 4 لكاتي داغما كتصنع وسينو بمسرتي وسانه بزيكا ماكلات فتنا كالي كل تكالات متكعصو محبراونا هيماناتون متخابات دما كيقدن كلو بحتاوانن منግስታውያንን ትካላት ወሰንት ዘይኮኑ ስራሕተኛታትን ኣብ ኣባይቶም ከም ዝጸንሑ ክገብራ መምርሒ ተዋሂቦናሎም ብዘይካዚ መንግስቲ ደቡብ ሱዳን መስመራት ህዝባዊ መጓዓዝያ ብፍርቂ ክጎድል ምጥቃም መሸፈኒ ኣፍን ኣፍንጫን ማስክ ግድነታው ክኸውን ኣውጅሎም መንግስቲ ደቡብ ሱዳን ለበዳ ኮቪድ-19 ምቁጻር ወሲንዎ ዝነበረ ተመሳሳሊ ተረርቲ ገራታት ካብ ወርሒ ግንቦት 2020 ድሓር ኣፋኺሶ ምጽንሑ ዝግለጽ ኣብ ደቡብ ሱዳን ኣሳት 4000 ብኮሮና ቫይረስ ምልካፎም ዝተረጋገጹ ክህልው እንከለው 64 ድማ መይቶም እዚ ከምዚ ኢሉ እንከሎ ኣብታ ብለበዳ ኮቪድ-19 ብኸቢድ ተጸልያ ዘላ ሕቡራት መንግስታት ኣሜሪካ ኣብ ዝወርሒ እዚ ዝተመዝገበ መጠን ሓድሽ መልከፍቲ ምስ ዝሓለፈ ክነጻጸር እንከሎ ብ42 ሚእታዊት ምግዳሉ ተሓቢሩ ኣብ ዝሓለፈ 24 ሰዓታት ልዕሊ 113,000 ሓድሽ መልከፍቲ ጥራይ ከም ተመዝገበ እዚ ድማ ነቲ ኣብ ዝሓለፈ 7 መዓልታት ዝነበረ ማእከላይ ገምጋም ከም ዘግደሎ ጸብጻባት ጥዕና ገሊጾም ኣብ ዝሓለፈ ወርሒ ጥሪ ዕለታዊ ብገምጋም ልዕሊ 250,000 ሓድሽ መልከፍቲ ኮቪድ-19 ከም ተመዝገበ ዝዘከሩቶም ጸብጻባት እዚ ተመዝጊቡ ዘሎ ምንቁልቋላት ተባባዕ ምዃኖም ዝሕብሩ ዘለዉ እንተኾነ ግን ኣብ ብሪጣንያ ደቡብ ኣፍሪቃን ብራዚልን ዝተኸስተ ሓድሽ ጅር ኮቪድ-19 መልከፍቱ ኣብ ዝተፈላለየ ከተማታት ኣሜሪካ ተኸሲቱ በምህላው እቲ ዘተባብዑ ውፅኢት ነዊሕ ከይሰጎመ ከይኩለፍ ዘስግም ምዃኖም እቶም ክኢላታት ጥዕና ዝገልጹ ዘለዉ ኣብ ኣሜሪካ ጠቕላላ ቁፅሪ ብኮሮና ቫይረስ ናይ ዝተረኽፉ ልዕሊ 27 ሚልዮን ናይ ዝሞቱ ድማ ኣስታት 462,000 በፂሑሎም መንግስቲ ሞዛምቢክ ኣብ ሰሜናዊ ዞባ ካቦ ዴልጋዶ ምዝንቀሳቀሱ ዕጡቃት ሽብራውያን ተሰሊፎም ዘለዉ ዜጋታት ዕጥቆም ኣውሪዶም ናብ ሲቪላዊ ናብሮኦም ክምለሱ ፈቃደኛታት ምዝኾኑ ሙሉእ ምሕረት ከም ዝግበረሎም ኣፍሊጡ ፕሬዚደንት ፊሊፕ ኒዮሲ ሎሚ 4 ለካቲት ኣብ ዘስምዖ መደረ ኢዶም ብምሃብ ናብ ስድሮኦም ንኽምለሱ ፈቃደኛታት ንዝኾኑ ዜጋታት ሞዛምቢክ መንግስቱ ካብ ታሕታትነት ነፃ ከም ዝገብሮም እዩ ኣነፂሩ ፕሬዚደንት ኒዮሲ ነዚ ዝሓበረን ዝኽርቶም ብመጥቃዕታት ሽበራውያን ሓይልታት ህይወቶም ንዝሰኣኑ ኣባላት ሰራዊት ኣብ ዝተኻየደ ናይ ዝኽሪ መደብ እዩ ካብ 2017 ኣትሒዙ ኣብ ሞዛምቢክ ብዝቕፅል ዘሎ መጥቃዕቲ ዕጡቓት ጉጅለታት ብኣማኢት ዝቑፀሩ ሰላማውያን ሰባትን ኣባላት ፀጥታን ከም ተቐትሉ ዝጠቐሱ ጸብጻባት 16,000 ነበርቲ ናይቲ ብፍሉይ በዓሉታት ተጸልዩ ዘሎ ዞባ ካቦ ዴልጋዶ ድማ ካብ ቤት ንብረቶም ከም ተመዛበሉ ይሕብሩ ኣሜሪካን ሩስያን ብዝሒ ዘዋፍሮ ዓነውቲ ኣጽዋር ንምድራት ኣብ 2010 ዝኸተማሉ ውዕል ን5 ዓመታት ክናዋሕ ተሰማሚዐን እቲ ጽባሕ 5 ለካቲት ከብቅዕ ዝነበሮ ስምዕ ክሳብ ለካቲት 2026 ክናዋሕ ኣብ ምርድዳእ ከም ዝበፅሐን ክልቴን ሃገራት ብ3 ለካቲት ኣፍሊጠን ፕሬዚደንት ጆ ባይደን ፕሬዚደንት ቭላድሚር ፑቲንን እቲ ስምዕ ክናዋሕ ኣብ ዝኽእል ጉዳይ ብ26 ጥሪ ብቴሌፎን ከም ተዘራረቡ ይዝከርም ኣሜሪካን ሩስያን ብምንዋሕቲ ስምምዕ ዘለወን ዕጉብነት ይገልጻ ምህላውን እዩ ዝግለጽ ዘሎ እቲ ውዕል ነፍሲ ወከፈን እንተበዝሐ 1550 ኒውክሌሳዊ ኣጽዋርን ስግረ ኣህጉራዊ ባላስቲካዊ ሚሳይልን ከዋፍራ ዝድርት ምዃኑ ጸብጻባት ይረዱ ምንዋሕ ናይ ዝውዕል ዲፕሎማስያዊ ዝምድና ክልቴን ሃገራት ኣብ ምምሕያሽ እውን
እወታው ተራከም ዝህልዎ ተንተንቲ ፖለቲካ ይጠቕሱም ምምሕዳር ፕሬዚደንት ትራምፕ እቲ ውዕል ካልኦት ወነንቲ ኒክሌሳዊ ኣጽዋር ዝኾነ ሃገራት ክሳብ ዘይተጸንበሮ ንኣሜሪካ ዘርብሕ ከም ዘይከውን ክገልጽ ጸኒሑ ኣብ ወታደራዊ መዳይ ቁልጡፍ ዕቤት ዘሪኣ ዘለዋ ሩስያን ቻይናን ቀንዲ ጸጥታዊ ስጋት ምዃነን እያ ኣሜሪካ እትሕብር ኣሜሪካ ኣብ ኣፍጋኒስታን ተዋፊሩ ዘሎ ሰራዊታ ኣብ ዝመጽእ ወርሒ ግንቦት ሙሉእ ብምሉእ ክስሕቦ ዝተወሰነ ናይ ግዜ ገደብ ከተናውሖ ከም ትኽእል ኣሚታ እቲ ሰራዊታ ብመንጎ ኣሜሪካን ዕጡቕ ጉጅለ ጣሊባንን ብዝተበጽሐ ስምዕ መሰረት ኣብ መጀመርያ ወርሒ ግንቦት 2021 ጠቕሊሉ ክወጽእ እዩ መደብ ነይሩ ይኹን እምበር ተግባራውነት ናይቲ ስምዕ ክሳብ ወርሒ ግንቦት ክረጋገጽ ከም ዘይክእል እትእምት ኣሜሪካ እቲ ሰራዊቱ ወፍሩ ክቕጽል ምዃኑ እያ ትሕብር ዘላ እቲ ኣብ ወርሒ ለካቲት 2020 ዝተበጽሐ ስምዕ ጣሊባን ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካየዶ መጥቃዕታት ከቋርጾ ኣሜሪካ ድማ ኣብታ ሃገር ኣዋፊራቶ ዘላ ሰራዊት ክስሕብ ዝብል ምንባሩ ይፍለጥ እንተኾነ ግና ጣሊባን መጥቃዕታቱ ብሰፍሒ መልክዑ ብምቕጻሉ ጸጥታዊ ኩነታት ኣፍጋኒስታን ኣብ ሓደጋ ከም ዘሎ ናይ ቀረባ ተዓዘብቲ ይገልጹ ፕሬዚደንት ኣሜሪካ ጆ ባይደን ሃገሩ ነቲ ዝተበጽሐ ስምዕ ዳግማይ ክትክልሶ ከም እትኽእል ኣብ ዝሓለፈ ቀረባ መዓልታት ምሕባሩ ይዝከር በኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ጸጥታ ኣፍጋኒስታን ምውሓስ ብዝብል ምኽንያት ካብ 2001 ኣብ ኣፍጋኒስታን ወተሃደራዊ ምትእትታው ይገብር ከም ዘሎ ይፍለጥ ይኹን እምበር እቲ ወተሃደራዊ ምትእትታው ሓደ ካብ ጠንቅታት ወተሃደራውን ጸጥታውን ቅሉል ኣብ ኣፍጋኒስታን ኮይኑ ከም ዘሎ ምስ ከባቢ ቅርበት ዘለዎም ወገናት ይጠቕሱ ኣብ ማእከላይ ሸነኽ ማሊ ኣብ ዝርከብ ወተሃደራዊ መደበር ትማሊ 3 ለካቲት ብዝተኻየደ ሽበራዊ መጥቃዕቲ ብውሕዱ 10 ኣባላት ሰራዊት ሃገር ከም ተቐትሉ ማዕከናት ዜና ኣቃሊሐን በቲ ፍጻመ ዛጊድ ቁጽሮም ዘይተነጸረ ብርክት ዝበሉ ከም ዝቆሰሉን ኣብ ልዕሊ እቲ ማዓስከር ንዋታዊ ዕኖት ከም ዝወረደን እቲ ሓበሬታ ወሲኹ ኣፍሊጡ ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል ግን የለን ኣብ ማሊ ካብ 2012 ብዝካየድ ዘሎ ተደጋጋሚ ሽበራዊ መጥቃዕታት ህይወት ኣሽሓት ሰባት ከም ዝጠፈ ሚልዮናት ድማ ከም ተመዛበሉ ጸብጻባት ይጠቕሱ ነቲ ኩነታት ምህዳእ ተባሂሉ ኣብታ ምዕራብ ኣፍሪቃዊት ሃገር ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ዛጊድ ዝጥቀስ ውጽኢት ከምጽእ ከም ዘይከኣለ ናይ ቀረባ ተዓዘብቲ የረዱ ናይ መወዳእታ ዜና ኣሜሪካ ካብ ኢራን ክመጽእ ዝኽእል ስጋት ንምምካት ናብ ወሽመጥ ዓረብ ኣዋፊራታ ንጸንሐት ነፈርቲ ትሽከም ዓርሞሸሽ መርከብ ውግእ ከም ሰሓበታ ይግለጽ ኣሎ እቲ ስጉምቲ ዲፕሎማስያዊ ዝምድና ኣሜሪካን ኢራን ንምምሕያሽ ባብ ንምኽፋት ክኸውን ከም ዝኽእል ተንተንቲ ፖለቲካ ይእምቱ ይኹን እምበር ኣሜሪካ ክመጽእ ዝኽእል ጸጥታዊ ስጋት ኣብ ዞባ ማእከላይ ምብራቕ ብሓፈሻ ወሽመጥ ዓረብ ድማ ብፍላይ እቲ ገብሮ ምክታል ከም እትቕጽሎ ኣፍሊጣላ እታ መርከብ ረብሓታት ኣሜሪካ ንምውሓስ ብሓፈሻ ስጋት ኢራን ንምክታል ድማ ብፍላይ ንኣስታት 9 ኣዋርሕ ናብቲ ከባቢ ተዋፊራ ከም ጸንሐት ጸብጻባት የረዱ ፕሬዚደንት ጆ ባይደን ሃገሩ ኣብ ኒክሌሳዊ ስምዕ ኢራን ክትምለስ ምዃና ድሕሪ ምሕባሩ ምትፍናን ክልቲአን ሃገራት ክሃድእ ከም ዝኽእል ክግለጽ ጸኒሑ እቲ ኣብ 2015 ዝተበጽሐ ስምዕ ንኣሜሪካ ዝርብሕ ከም ዘይኮነ ዝገለጸ ምምሕዳር ፕሬዚደንት ዶናልድ ትራምፕ ኣብ መፋረቕ 2018 ከም ዝሰሓበን ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐን ይፍለጥ ከም ሳዕቢኑ ኣብ መንጎ ኣሜሪካን ኢራንን ዝጸንሐ ምትፍናን ብፍላይ ካብ 2019 ናብ ዝለዓለ ጥርዙ ከም ዝዓረገ ጸብጻባት የረዱ ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ ዘመስግን ምስ ተርፉ መደባት ኤርቲቪ ሓርገኩም ቦግነይ ሰላም